ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ኣብዚ ቻነል እዚ ኣተሓሳስባና ክቕይር ዝኽእል፣ ህይወትና ንኽንልውጥ ክሕግዘና ዝኽእል እዩ ዝበልክዎ ዝተፈላለየ ትሪክስ ኤንድ ቴክኒክስ እየ ክሕብር ዝፍትን። ሎሚ እምበኣር ካብዚ ኣርእስቲ ከይወጻና ሓንቲ ኣገዳሲት ትምህርቲ ኢና ክንመሃር። ሎሚ ንመሃሮ ኣርእስቲ ብዛዕባ ጌም እዩ ክኸውን። ሰባት ጌም ክጻወቱ ከለዉ፣ ብፍላይ ንኣሽቱ ጌም ክጻወቱ ከለዉ ርኢኹሞም ኣለኹም። ተጻዊቶም ኣይጸግቡን እዮም። ግዜ ይስእኑሉ። ጌመርስ ኩሉ ግዜ ጌም ተጻወትቲ ናይ ቴሌፎን ክኸውን ይኽእል፣ ናይ ቴሌቪዥን ፕሌይስቴሽን ክኸውን ይኽእል፣ ዝተፈላለዩ ዓይነት ጌም ክኸውን ይኽእል። ወላ ስፖርት እውን ተሪናዮ ጌም እንድዩ። እቲ ጌም ምስ ለመድካዮ ብዙሕ ግዜ ካብኡ ከም ዘይትሃድም እዩ ዝገብረካ። ስለምንታይ እዩ ግን ከምኡ ኢልና ክንሓትት ኣለና። ንጌም ክንጸርፍ ዘይኮና፣ ስለምንታይ ጌም ዝፈትዉ ሰባት ከምኡ ዓይነት ኮሚትመንት ወይ ከዓ ንኽስ ዝበለ ናይ ምቕጻል መንፈስ ኣለዎም? ነዚ ናይ ጌም መንፈስ ኣብ ካልእ ክፋል ናይ ህይወትና እንተነምጽኦ ኸ እንታይ ዓይነት ለውጢ መምጽኣልና ወይ ብኸመይ ከነምጽኦ ንኽእል ኢና ክንርኢ። ስለዚ እዛ ናይ ሎሚ ንሪኣ ዘለና ካብ ሓንቲ ፍልይቲ መጽሓፍ ኣብዚ ቀረባ ዘንብባ ዘለኹ፣ Barking Up the Wrong Tree ትብል ናይ ኤሪክ ቤከር ዝተባህለ ፍልይቲ መጽሓፍ እዩ ካብኣ ዝመጸት እያ። ብዙሕ ትሕዝቶ እንዲ ዘለዋ፣ እዛ ክፋል እዚኣ ግን ንእሽተይ ክፋል እያ። ንዓና ግን ዝለዓለ ምሳና ትኸይድ እያ ኮይና ተሰሚዓትኒ። ዝኾነ ጌም፣ ዝኾነ ዓይነት ጌም ክንዛረብ ከለና ሰሓቢ ዝገብሮ ኣርባዕተ ነጥብታት ኣለዎ። እዘን ኣርባዕተ ነጥብታት ድማ ኢና ክንርኢ። ዝኾነ ጌም ሰሓብነቱ ኣብዘን ኣርባዕተ፣ ነዘን ኣርባዕተ ኣብ ካልእ ክፋል ናይ ህይወትና እንተጌርናየን ድማ ህይወትና ልክዕ ከም ጌም ሰሓቢ ክኸውን ተኽእሎ ኣለዎ ማለት እዩ። ስለዚ እዘን ኣርባዕተ ብፊደላት ተጌርናየን WNGF እብልወን። እታ W ዊነብል፣ ክሰዓር፣ ክትስዕሮ ትኽእል፣ ናይ ምስዓር ተኽእሎ ዘለዎ። እታ N ኖቭል፣ ሓድሽ ነገር፣ ኩሉ ግዜ ከም ሓድሽ ኮይኑ ዝቐርብ። እታ G ኸዓ ቼንጂንግ ቻለንጅስ ኦር ጎልስ፣ ዝተመዓራረዩ ዕላማታት። እታ ራብዐይቲ ድማ ኮንቲኒዮስ ፊድባክ። ፊድባክ ኣብዚ ጎልስ ኣላትና፣ ኖቨልቲ ኣላትና፣ ኣብዚ ኸዓ ዊነብል። እዚአን ኣርባዕተ ነጥብታት እንተለዎ ኮይኑ እቲ ጌም ህይወትና እዘን ኣርባዕተ ነገራት ተይቲናሉ ሰሓቢ ክኸውን ይኽእል። ደሓን ኣይትሸገሩ፣ ቀስ ኢለ ሓደ ብሓደ ክገልጸልኩም እየ። ዊነብል እንታይ ማለት እዩ? ዝኾነ ጌም ንኽትስዕረሉ ትኽእል ተኽእሎ ኣለዎ። ጌም ክጻወት ከሎ ሰብ ክስዕር እዩ ዝደሊ። ብመንጥርቲ ዝሰዓረሉ ድማ እዩ ሓጎስ ወይ ድማ ወልፊ ዝሕዞ ማለት እዩ። ሓደ ጌም ቀጻሊ ትሰዓረሉ ጥራይ እንድሕር ኮይንካ ኣይትፈትዎን ኢኻ። ስለዚ ኩሉ ግዜ ባላንስ ዝገብርዎ ኣብቲ ጌም ናይ ምስዓር ተኽእሎኻ ዝለዓለ፣ ንኣብነት ኣብቲ ታሕተዋይ ደረጃ ነቲ ሕግታት ከይፈለጥካዮ ከለኻ ንእሽተይ ነገር ክትዕወት ከም ትኽእል፣ እናሓየልካ ክትከይድ ከለኻ እቲ ቻለንጅ ይብርትዕ፣ እስኻ ድማ ናይ፣ ስለዚ ኩሉ ግዜ ሕጊ ኣለዎ፣ ስሩዕ ዝኾነ ሕጊ ኣለዎ። ዝኾነ ጌም ንኽትስዕር ድማ ተኽእሎ ኣለካ። ናይ ምስዓር ተኽእሎኻ ድማ ንጹር እዩ። ስለዚ ከምዚ እንድሕር ኣጉዲልካ ወይ ገለ ዝቀያየር ኣይኮነን፣ ክሊር ዝኾነ ሕጊ ኣለዎ። ንዑ እንተተኸቲልካ ድማ ክትስዕር ትኽእል ኢኻ። ስለዚ ኣብ ህይወት ክንዛረብ ከለና ዝኾነ ይኹን ንሕና ንሰርሖ ዘለና ንጥፈታት ናይ ምስዓር ተኽእሎ ክህልዎ ክኽእል ኣለዎ ክስዕበና እንተኾይኑ። ኣብ ስራሕና፣ ኣብ ህይወትና፣ ኣብ ኩሉ ንርኣዮ፣ is there any chance of winning ክንብል ኣለና። ምስዓር ማለት እንታይ ማለት እዩ? ስለዚ እቲ ናይ ምስዓር ተኽእሎ ክሳብ ዘይሃለዎ ስራሕ ቦሪንግ እዩ ዝኸውን። ዝኾነ ዓይነት ክፋል ናይ ህይወት ንኽትስዕርን ንኽትልውጥን ገለ ነገር ንኽትገብር ዘየኽእለካ እንድሕር ኮይኑ ኣሰልቻዊ እዩ ዝኾነካ፣ ብግዴታ ኢኻ ድማ ትገብሮ። መብዛሕትኡ ናይ ግዴታ ስራሕ ድማ ናይ ምስዓር ቻንስ ስለ ዘይብሉ ጥራይ እዩ። ስለዚ እዚኣ ኣስተውዒልና ክንርኢ ኣለና። ኩሉ ግዜ እቶም ነቲ ጌም ዲዛይን ዝገብሩ ባይ ዲዛይን ነቲ ሰብ ናይ ምስዓር ተኽእሎ ክህልዎ ከም ዘይብሉ ኣመና ቀሊል ኣይገብርዎን እዮም። ምኽንያቱ ስቕ ኢልካ እንተስዒርካ ክስልችወካ ክትገድፎ ኢኻ እቲ ጌም። ኣመና ከቢድ ድማ ኣይገብርዎን እዮም። ምኽንያቱ ናይ ምስዓር ተኽእሎ ንኽትስዕር ዕድል ክህልወካ ከም ዘለዎ ገይሮም እዮም ዝሰርሕዎ። እታ ካልኣይቲ ኣገዳሲት ምስ ምስዓር ዘላ ድማ ኣብ ጌምስ፣ ኣብ ጌም ዝኾነ ጌም ንኽትጋገ ዕድል ይህበካ እዩ። ስለ ዝተጋገኻ ድማ ኣይፈርደካን እዩ። That's very important። ኣብ ጌም ሰባት ዳርጋ 80 ሚእታዊት፣ ስታቲስቲካሊ ክሳብ 80 ሚእታዊት ግዜ ይጋገዩን ይወድቁን እዮም። ጌም ዝፃወቱ ሰባት ግን ካብ ጌጋ ኣይስንብዱን እዮም፣ ኣይፈርሁን እዮም፣ ኣይደሃሉን እዮም። ኢንፋክት ጌጋ ምግባር ይፈትዎ እዮም። ምኽንያቱ ንኽቕፅሉ ሞቲቬሽን ስለ ዝህቦም፣ ክጋገዩ ከለዉ እንታይ ከም ዝተጋገዩ፣ ኣበይ ከም ዝወደቑ ካብኡ ተበጊሶም እዮም ክዕርዩ ዝፍትኑ። ስለዚ ብሉጽ ጌም ዝበሃል ንኽትጋገ ዕድል ዝህበካ እዩ። ስለዚ እቲ ናይ ጌም ማይንድሰት ሒዝናዮ ኣብ ሪል ላይፍ ምምጻእ ማለት እንታይ ማለት እዩ? ንኽንጋገ ቅሩባት ክንከውን ኣለና። ጌጋ ድማ ከሰንብደና የብሉን። ውድቀት ከሰንብደና የብሉን። ከም ብሓድሽ ልክዕ ከምቲ ጌመር ሃፍ ኢልና ክንቅጽል ንኽእል። ጌመርስ ኩሉ ግዜ ኣብ ጌም ዝጻወቱ ካብ ሪል ላይፍ፣ ካብ ሓቀኛ ህይወት ዝብርትዕ ብድሆታት እዮም ዝሰግሩ። ኣብ ጌም ዘሎ challenges is more difficult than real challenges። ቆልዑ ክጻወቱ ከለዉ ሌጎ ረእይዎ። ሌጎ ከገጣጥሙ ከለዉ ካብ መጠን ንላዕሊ ከቢድ። ኣብ ሪል ላይፍ ዓራት ከተገጣጥም ከለኻ ካብ ኢክያ ዝመጸ ክሳዕ ክንድኡ ከቢድ ኣይኮነን። ካብ ተመኩሮ እየ ዝዛረበኩም ዘለኹ። ሪሊ እቲ ሌጎ ቆልዑ ዝገብርዎ is more challenging than እቲ ሪል ላይፍ ዝኾነ ዓይነት ኣርማድዮ ካብ ኢክያ ዝገዛእኻዮ። እንታይ ማለት እዩ? ጌመርስ ሶልቭ ዝገብርዎ problem is even difficult። ክንቅጽል ኢና። So ስለዚ እቲ ቻንስ ናይ ምስዓር ስለ ዘለዎ ነቲ ከቢድ ብድሆ እውን ክስዕርዎ ኣይጽገሙን እዮም። እታ ካልኣይቲ ክፋል ኣብቲያ WNGF ዝበልኩኹም እታ ካልኣይቲ ኖቭሊቲ እያ። ኖቭሊቲ ማለት ሓድሽ ነገር። ዝኾነ ጌም ኩሉ ግዜ ስቴጅስ ክቀያየር ከሎ ሓድሽ ነገር፣ ሓድሽ ካራክተር፣ ሓድሽ ሕጊ እዩ ዘተኣታትወልካ። ስለዚ ኩሉ ግዜ ቦሪንግ ኣይገብረልካን እዩ። ምኽንያቱ ኣብ ህይወት ዘሰልቹ ነገር እንታይ እዩ? ዝደጋገም ነገር ማለት እዩ። ዝደጋገም መግቢ፣ ዝደጋገም ሰብ፣ ዝደጋገም ነገር፣ ኩሉ ነገር ኣሰልቻዊ እናኾነ እዩ ዝመጽእ። ኣብ ስራሕና ተገምጢልና እንተሪናዮ፣ ስራሕና ኣብቲ መጀመርያ ክፋሉ ሓድሽ ነገር ኣለዎ እዩ። ሓድሽ ነገር ትምሃር፣ ሓድሽ ቴክኖሎጂ፣ ሓድሽ ቴክኒክ፣ ሓድሽ ነገር። ድሕሪ 6 ወርሒ፣ ድሕሪ ዓመት ኩሉ ግዜ ዝደጋገም ስለ ዝኸውን ቦሪንግ ይኸውን። ስለዚ ልክዕ ከም ጌም ኩሉ ግዜ ሓድሽ ነገር ዘለዎ ስራሕ፣ ህይወት፣ ዋላ ፍቕራዊ ጉዕዞ እውን ኣትራክቲቭ ንክኸውን ኖቭሊቲ፣ ሓድሽ ነገር ክንእትወሉ ኣለና። ቀመም ክህልዎ ክኽእል ኣለዎ። ሓደ ዓይነት መግቢ፣ ሓደ ዓይነት ስፖርት፣ ሓደ ዓይነት ነገር ጥራይ ክገብር ዝደሊ ሰብ የለን። ምቅይያራት ክትገብር ኣለካ። ጉያ እንድሕር ኮይኑ ስፖርት ናትካ ኩሉ ግዜ ቦታታት፣ መንገድታት እናቐየርካ ኖቭሊቲ ክትውስኸሉ ኣለካ። ሓድሽ ነገር ትሰምዖ ሙዚቃ እናቀያየርካ ምቅይያር ክሳብ ዘይሃለዎ እቲ ነገር ኣሰልቻዊ ክኸውን ከም ዝኽእል ክንርዳእ ኣለና። ስለዚ ጌም ኩሉ ግዜ ሓድሽ ነገር፣ ሓድሽ ቴክኖሎጂ፣ ሓድሽ ቴክኒክ፣ ሓድሽ ነገር ብምፍጣር ሞር ኢንትረስትድ ከም ንኸውን ክገብረና ከሎ፣ ንሕና ድማ ህይወትና ሓድሽ ነገር ክንእትወሉ ኣለና። ንስራሕና ድዩ ንኻልና ሓድሽ ነገር ክንህቦ ክንክእል ኣለና። ሳልሰይቲ ካብተን ኣርባዕተ WNG፣ NG እያ እታ ሳልሰይቲ። G ድማ ጎልስ፣ ዕላማታት። ዕላማታት ዘይብሉ ህይወት ሕጉስን ዕዉትን ክኸውን ኣይክእልን እዩ። ጌም ድማ ኩሉ ግዜ ጎል ናምበር 1፣ ጎል 2፣ 3 እናበለ ብለቨል ናቱ ይቕይር። ንጹር ዝኾነ ጎል ኣለካ። ኣብ ምንታይ እንታይ ምስ ገበርካ ናብኡ ትበጽሕ ድማ ሕጊ ኣለዎ። ክትጽዕረሉ ክትክእል ኣለካ ናብኡ ንክትበጽሕ። ስለዚ እቶም ጎልስ፣ እቶም ዕላማታት ጌመርስ፣ እቶም ነቲ ጌም ዲዛይን ዝገብሩ እንታይ እዮም ዝገብርዎ? ንነፍሲ ወከፍ ሰብ ኣብታ ደረጅኡ ኣመና ዘይቀሊል፣ ኣመና ኸኣ ዘይከቢድ ባላንስ ይገብርሉ። እንታይ ማለት እዩ? ኣመና እንተኸቢዱ እቲ ሰብ ተስፋ ቆሪጹ ክኸይድ እዩ። ኣመና እንተፈኺስዎ ከሰልችዎ እዩ። ስለዚ ኣብ መንጎ ልክዕ ከምቲ ዓቕሚ ናቱ ምስቲ ናቱ ለቨል ናይ ርድኢት፣ ሎዌስት ለቨል ትፃወት ተለኻ ርድኢትካ ታሕቲ እዩ ዘሎ። ስለዚ ክስዕረሉ ትኽእል ቻንስ ገብሩልካ፣ እናበራበሩልካ እናበራበሩካ ንላዕሊ ገፅካ ክትከይድ ከለኻ ሞር ኮምፕሌክሲቲ ጌም፣ ኣብኡ ድማ ሞር ክሬቲቪቲ፣ ሞር ፎከስ፣ ሞር ኤነርጂ፣ ሞር ታይም የድልየካ። ስለዚ ኩሉ ግዜ ይፈልጥዎ እዮም። ኣብ ህይወት ድማ ከምኡ እንተዘይኮይኑ ኩሉ ነገር ኣሰልቻዊ እዩ ዝኸውን። ስለምንታይ? ዕላማ ክህልወና ኣለዎ ኢልና። እቲ ዕላማ ናትና ኩሉ ግዜ ስማርት ክኸውን ኣለዎ። ስማርት ጎልስ ብዙሕ ቪድዮ ገይረ ኣለኹ፣ ደላሊኹም ርኸብዎ ኣብቲ ናተይ ቻነል። ስማርት ዝበሃል ኩሉ ግዜ እቲ ናትና ስፐሲፊክ ንጹር ዝኾነ ዕላማ፣ ጌም ንጹር ዝኾነ ዕላማ ኣለዎ፣ ሕግታቱ ዘማልአ ዕላማ ናትና ድማ ንጹር ክኸውን ኣለዎ። ከምኡ ድማ ዕላማ ኩሉ ግዜ ክንበጽሖ ንኽእል ሪያሊስቲክ ኣቺቨብል ክኸውን ክኽእል ኣለዎ። ስለዚ ምስ ዓቕምታትና ልዕሊ ዓቕምና ዕላማ እንድሕር ጌርና ሓንጎልና ክስልችዎ ወይ ክበጽሖ ስለ ዘይክእል፣ ኣመና ቀሊል ተኾይኑ ከዓ ቀልጢፍና ስለ ንበጽሖ ክንዕቆ ኢና። ስለዚ ባላንስ ክኸውን ኣለዎ። በቲ ሓደ ቻለንጅ ክገብረና ዝኽእል፣ ክብድሃና ዝኽእል፣ በቲ ድማ ክንበጽሖ ድማ ንኽእል ምስ ዝኸውን ዝበለጸ እዩ። ስለዚ ኩሉ ግዜ እቲ ጎልስ ናትና ግዜ ገደብ ክህልወሉ ኣለዎ። ኦፍ ኮርስ ኣብ ጌም ሕጂ ኣብ ክንድዚ ግዜ ክትውድኦ ኣለካ ኣይኮነን፣ ግን ሞር ናብኡ ንክትቅጽል ስለ ዝደልዩኻ ኩሉ ግዜ ከዕውቱኻ ንክትበጽሖ ሞር ኤነርጂ እዮም ዝህቡኻ። ግዜ ጸገም የብልካን ኣብ ጌም። ኣብ ሪል ላይፍ ግን ግዜ ገደብ ክንገብረሉ ክንክእል ኣለና። ከምኡ ድማ ሬሌቫንት እቲ ንገብሮ ዕላማ ድማ ምስ ጉዕዞ ናይ ህይወትና ዝኸይድ እምበር ንጉዕዞ ናይ ህይወትና ዘሰናኽል ክኸውን የብሉን። ስለዚ ስማርት ጎልስ ክብል ከለኹ እታ S ትብል ካበን ስፐሲፊክ ንጹር ዕላማ ማለት እዩ። እታ ካልኣይቲ SM ሜጀረብል መዐቀኒ ዘለዎ፣ ኣብ ክንድዚ ክንድዚ ነጥቢ ክንድዚ ግዜ ክትገብር ኣለካ፣ ክንድዚ ገንዘብ፣ ክንድዚ መዓልታት፣ ክንድዚ ሰዓታት፣ ኩሉ ዝዕቀን ዘለዎ። ስማርት፣ እታ A ድማ ኣቴይነብል ወይ ኣቺቨብል ክትበጽሖ ትኽእል ክኸውን ክኽእል ከሎ፣ እታ R ትብል ከዓ ረለቫንት ምስቲ ጉዕዞ ህይወትካ ዝዋሰብ ክኸውን ከሎ፣ እታ ሓሙሽተ T ድማ፣ እታ ካብታ ስማርት ድማ እታ T ድማ ብግዜ ገደብ ዘለዎ ማለት እዩ። እታ ናይ መወዳእታ ነጥቢ ኣብ ገይም ድማ ፊድባክ። I like this part. ፊድባክ ማለት ድማ ግብረ መልሲ። ገይም ክትፃወት ከለኻ ነጥቢ፣ ሪዎርድስ፣ ዝተፈላለየ ነጥቢ እናሃቡ ሞቲቬት ይገብሩኻ። ፅቡቕ እንድሕር ጌርካ ብጣቅዒትን ብነጥብታትን ብዕምባባን ብፖይንትስን ገይሮም ሞር ነቲ ንስኻ ዝበፃሕካዮ ደረጃ ክብሪ የህቡኻ። ኣብ ህይወት ድማ ልክዕ ከምኡ ክትጋገ ከለኻ ድማ ብቐይሕ ገይሮም ድዮም ብድምፂ ገይሮም ድዮም መቕፃዕትኻ ንድሕሪት ምፍራስ ድዩ ብምውዳቕ ድዩ ንታሕቲ ከም ትወርድ ይገብሩኻ። ኢሚድየትሊ ድማ እዩ ሎሚ ዝገበርካዮ ፅባሕ ኣይኮኑን ፊድባክ ዝቡኻ፣ ልክዕ ኣብታ ሰዓታን ደቂቓን። ኣብ ህይወት ድማ ዝኾነ ዓይነት ንሰርሖ ስራሕ ፊድባክ ልክዕ ምስኡ ዝመሳሰል ግብረ መልሲ እንተዘይረኺብና ንኽንዕወት ንኽንፈትዎ የሰልችወና እዩ። ብቕልል ዝበለ ንኣብነት ኣብዚ ናትና ዩቱብ ስራሕ ይከዳድረኩም። ኣነ ስለምንታይ ዩቱብ እገብር? ኩሉ ግዜ ዩቱብ ጌም እዩ። እቲ ጌም እንታይ እዩ? ዝኾነ ነገር ምስ ቀረብኩ ናብ ሰባት ይቐርብ። መብዛሕትኡ ግዜ ሓድሽ ነገር ክቐርብ ክኽእል ኣለኒ። ምኽንያቱ ሓድሽ እንተዘይኮይኑ ሰባት ከሰልችዎም እዩ፣ ክጸልእዎ እዮም። ስለዚ ኩሉ ግዜ ሓድሽ ኣርእስቲ፣ ሓድሽ ቶፒክ፣ ሓድሽ ነገር ክትፈጥረሉ ክትክእል ኣለካ። ዋላ ገደብ እንተለዎ ግን ኣርእስታት ክቀያየር ክኽእል ኣለዎ። ስለዚ ኣርእስቲ ክቕይር ከለኹ ሓድሽ ነገራት ይፍትን፣ ሰባት ድማ ግብረ መልሲ ይህቡ። ኖቨልቲ ቴክኒክ ድዩ ኣብ ቦታ ድዩ ኣብ ገለ ኮይንካ እውን ክትቅይሮ ክትክእል ኣለካ። እቲ ካባኹም ዝመጽእ ፊድባክ ድማ እቲ ቪውስ፣ እቲ ንስኹም ትብዎ ኮሜንት፣ እቲ ንስኹም ትብዎ ላይክስ ንዓይ ድማ እንታይ ሽሙ ኮነ እቲ ሪዎርድስ ሞቲቬት ይገብረኒ። ጽቡቕ ስራሕ ክገብር ከለኹ ህይወትና ለዊጥኩምና ክትብሉኒ ከለኹ ህይወተይ ትቕይሩኒ፣ ቀይርካኒ፣ ሓጊዝካኒ፣ ለዊጥካኒ ዝብል ፊድባክ ንዓይ ንሱ እቲ ዘንቀሳቕሰኒ ክቕጽል ዝገብረኒ። ምኽንያቱ ስራሐይ ትርጉም ከም ዘለዎ ስለ ዘሎ። ኣብ መወዳእታ ሰባት ደሞዝ ብዝሒ ገንዘብ ኣይኮነን ዘስርሖም፣ ብዝሒ መዓርግ ኣይኮነን ዘስርሖም። እቲ ቀንዲ ንሰባት ተስፋ ዝህቦም ኣብ ስራሕ ሚኒንግፉልነስ፣ ትርጉም ዘለዎ ስራሕ ምስ ዝኸውን፣ እቲ ትርጉም ምህላዉ ድማ ካብ ሰባት ክመጸካ ከሎ፣ ህይወተይ ይቕይር ኣለኹ፣ ይዓቢ ኣለኹ፣ ይልወጥ ኣለኹ፣ ህይወተይ መቂሩ፣ ትምህርቲ ነፊዐ ዝብል ፊድባክ መዓልታዊ እዩ ዝመጸና። ኣነ እቲ ኣብዛ ቪድዮ ታሕቲ ትገብርዎ ፊድባክ ካብ መጠን ንላዕሊ እዩ ኤነርጂ ዝበኒ፣ ንኻልኦት እውን ከምኡ። ስለዚ ስትሬት ፊድባክ ስለ ዘለዎ እቲ ስራሕ ሞቲቬት ይገብረኒ፣ ቀጻሊ ንኽደኽመሉ ንክቕጽለሉ፣ ምኽንያቱ ትርጉም ኣለዎ። ኣብ ሓንቲ መጽናዕታዊ ስራሕ እንታይ ገይሮም? ኣብ ሓንቲ ኣብ ሆስፒታል ዝሰርሑ ዝነበሩ ሰራሕተኛታት ናይ ጽሬት ኣብ ክልተ ሆስፒታል ዝነበሩ ንገሊኦም ዋላ ሓንቲ ይበልዎም፣ ነቶም ሓደ ግን ነፍሲ ወከፍ እቲ ንጽሬት ትንቀሳቐስዎ ዘለኹም ጉዕዞ ኣብ ናይ ፊትነስ ጥዕናኹም ዓቢ ለውጢ፣ ኣብ ድኻም ልብኹም፣ ኣብቲ ናይ ደም ሰርኩሌሽን፣ ኮሌስትሮል ለቨል፣ ኣብ ዝተፈላለዩ መዐቀኒ ክንድዚ ምጉዳል ብምግባር ፊትነስ ናትኩም ካብ ካልኦት ዝበለጸ እዩ ኢሎም ስለ ዝኣመንዎም፣ ነፍሲ ወከፍ ግዜ ክንቀሳቐሱ ከለዉ ምስ ክፋል ናይ ስፖርቶም ስለ ዘተሓሓዝዎ፣ ኣብ ህይወቶም ዝበለጸ ሓጎስን ፊትነስ ጥዕናን ስፖርታዊ ሓገዝን ኣብ ስራሕ ድማ ሞር ሞቲቬትድ ኮይኖም። እቶም ካልኦት ግን ኩሉ ግዜ ጽሬት ሕማቕ ስራሕ እዩ ኢሎም ስለ ዝኣመኑ ኣጽልይዎም። ኩሉ ግዜ ድማ ሕማቕ ጥዕና፣ the same ስራሕ እናሰርሑ እቶም ሓደ ክፋል ነቲ ስርሖም ምስ ጽቡቕ ቤነፊትስ ኮኔክት ስለ ዝገበርዎ ሞር ክፈትውዎን ከድምዕሉ ከለዉ፣ እቶም ካልኦት ድማ the same ስራሕ፣ the same ደሞዝ ኣሰልቻውን ሃሳይን ኮይኑ ረኺቦሞ። ስለዚ ኩሉ ግዜ እቲ ስራሕ ምስ ሓደ ዝለዓለ ነገር ኮኔክት ትርጉም ከም ዝህልዎ። ኣብ ካልእ ድማ ቅድሚ ክንደይ ዓመታት ጆን ኤፍ ኬነዲ ፕሬዚደንት ናይ ኣሜሪካ ኣብ ናሳ እዚ ናይ ጠፈር ምርምር ዘካይድ ክፋል ናቶም ምስ ከደ ንሓደ ናብቲ ገዛ ክኣቱ ከሎ ንሓደ ሰብ ረኺብዎ፣ "ሄይ፣ እንታይ ስራሕካ ኣብዚ ክፋል?" ኢልዎ። ሲ "ኣነ ንሰብ ናብ ወርሒ ንክኸይድ ይሕግዝ ኣለኹ" ኢልዎ። ስርሑ እንታይ ነይሩ? ጽሬት እዩ ነይሩ። እንታይ ኢሎም የእሚኖሞም እቶም ካምፓኒ? ነፍሲ ወከፍ ሰብ ኣብታ ናሳ ዝሰርሕ ሰብ፣ ዕላማ ናይ ናሳ ኣብቲ ግዜ እቲ ሰብ ናብ ወርሒ ንምስዳድ ስለ ዝነበረ፣ ነፍሲ ወከፍ ስራሕ ናብኡ ገብር። እቲ ገዛ እንተዘይጸርዩ እቶም ሳይንቲስትስ ክሬቲቭሊ ክሰርሑ ይክእሉን እዮም። ስለዚ እቲ ንስኻ ትገብሮ ዘለኻ ምስ ዝለዓለ ዕላማ፣ ከምኡ እውን ምኒዋለ ናይ ሓደ ዓቢ ካቴድራል ዝሰርሑ ዝነበሩ ሰለስተ ሰባት ነናቶም ርድኢት ነይርዎ። እቲ ሓደ እንታይ ስራሕካ ምስ በልዎ፣ እምኒ ይጸርብ ነይረ፣ እምኒ ምጽራብ እዩ ስራሐይ ኢልዎ። እምኒ ምቕጥቃጥ እዩ ስራሐይ፣ ከኽፍኣ ከጽልኣካ መዓት ኢልዎ። እቲ ካልኣይ ንሓደ ጽቡቕ እምኒ ቅርጺ ምሓዝ እዩ ስርሐይ፣ ኣርት እዩ ስርሐይ ኢልዎም። እቲ ሳልሳይ ድማ ካቴድራል፣ ዝለዓለ ህንጻ ንኽሰርሕ እየ ዝሕግዝ። ሰለስቲኦም ሓደ ዓይነት እምኒ እዮም ዝጸርቡ። እቲ ዕላማ ናይቲ ሳልሳይ ግን ንዝለዓለ ዕላማ፣ እቲ እምኒ ንምንታይ ከገልግል ምዃኑ ስለ ዝፈለጠ ትርጉም ነይርዎ ስርሑ። ስለዚ ኩሉ ግዜ እዚ ናይ ጌይን ኮንሰፕት ኣብ ህይወትና እንተተጠቂምናሉ ናብ ዝለዓለ ደረጃ ንከብጽዓና ይኽእል እዩ ኢለ ቀሪበያ። ጌይም ኣወላፊ ሓደገኛ ክኸውን ይኽእል እዩ። እቲ ኮንሰፕት ኣብ ጌይም ንገብሮ ግን ኣብ ሪል ላይፍ ተተጠቂምናሉ ናብ ዝለዓለ ደረጃ ከብጽሓና ይኽእል። እዛ ቪድዮ እዚኣ ንመብዛሕትኡ ሰብ ኣብ ጉዕዞ ህይወቱ ክትሕግዞ ስለ ትኽእል፣ ምናልባት ተፈቲኹማ ላይክ ግበሩላ። ላይክ ተጌርኩምላ ናብ ብዙሓት ሰባት ክትከይድ ትኽእል እያ፣ ዩቱብ ከምኡ እዩ ዝገብር። ከምኡ ድማ ናትኩም ንሰባት ክትሕግዞም እየ እንተልኩም ሼር ግበርዎ። ንዓይ ድማ ከም ወትሩ እቲ ኤነርጂ ኮይኑ ዘስርሓኒ ፊድባክ ናትኩም ኣብ ታሕቲ ክጽበየኩም እየ እናበልኩ ናይ ሎሚ ቪድዮ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ኣብ ቀረባ ግዜ ሰሰናዩ። ክሳብ ሽዑ ዝምለሰኩም ደሓን ኩኑ እብለኩም። ሰሰናዩ። ቻው።